اتزمت ولدو متيولو تنسو بعجب متقبلو هاي بتزردو زفلتو مرحبا بالحان مساء ويلكم فيلكومن بينفينو تنبلو عبو نقدر حبو ما يوعينا قرو نحسبو نبلعيو نستيو نزقبو نمامكو قابن دربو نسنيو نخببو بتروبا بتقبو مس عبيخ عجبو يمهار يزنعيو ينببو تبهلي تاريخ عدبو عدرخا نبلو نلابو عدرخا أحلفكا غيتهبو نحلاف مقدي نودبو كاب كتما نورنبرغ جرمن زركب استوديو مستيات بيتنا سلامتنا تقبلوا خبركم تخاتلتي تحسو مدبنا انه نباخم تداليلو نزي مدب اب اوانون مكتتال متان كتقولوا اب يوتيوب زركب channel مستيات بيتنا سبسكرايب بمقبر سلوت اغلقلوت كترخبو كم تقولوا كنبسراكم نفاتو مستيات بيتنا نحكينا مثل إرتران متصورة دو زبالة بمنقد channel مستيات بيتنا فيسبوكن زم حلالف استفال عليه وانا وزعباتات حق تقنيتو ناباخوم زبتصح ناي فتحي ملختيو سيتبو چكان مخانا بزح سب ززاربلون زأمنلون حقي انتخونه قال سيتبوتات كولاديت نلعلي دك سبوتن زعبياون اللوه سب كم سوبي نخلو اتقاليلكا ابندا قحاف كدربيو اي كعلني زاناتي جن سيتبو يكونتن زاناتي سيتحاوبو سيتحاوبو كساب كندزي چكان كتكون تخيل يلو زحسب سب فتصم يلبون بحق يزبلكم نزا سبيتي دمصا كسمعن كلخو طرحي زرعد اعينتا دم كم زچنو زبئي وتر مسفططي انت عينت سيطان كم سررا يفلطن قران فطرته حرقان اللوا حلف صلي حدا اوان منالبات دو مسوداديتي حلف صل انيروامو لومي نعا ازرخبت مسيلوا حنا تفدت هلونا بالكو ام ناي بعلي تنتانتا زات ولو اوانات ون نيري سيتحاو بوي ناي اوان قلعناتي جهنم اساتيا ايدا حصيني كم يحير مدحال استلعله كم قله نبرت كتلعل ايدا نباي قصاوس انت بيلاتو هرمننا مثلني نفسي كحب شبد بديبل ابيمو عالم كم رج اخازي تخونلكا خوينا امبر انس ولاديت زيبلكا كم مفتر كي تفتر كم متراف مرصكو لومي ابز زلخو هاجر حصانات زلو مسل كرئن كلخو قني يبل كل يمالا علم متصاوت خم لبوم اخل كم لبوم الباسات مليو فسيسو استقدد ديفيزا خغبرو سيترف نبعلو ديفيزا خغبرو ونا يقددون كله خم رجومي وان قنيات لدتن على تلدتومن زي تعدنه هيابات كاب صدرؤمن مزناتاتومن يوحزم كم قال مسلاتهم تتجهيسو نممحرانومن لبوليسن حبيرهم ناو حسبوتا كخدو يخلو كم سيتحاوب عينت سبيتي أمعب العالم وانجلنيا بقسة مسل هساناتن متقعة أكالاتن كندي عمت متفردت أبعدنا جن كله هيوتي عتحتي أي قداف زبلا زجنحان بحق زحتان ينبرن عبل علي من قستا أوجاء دك بجاخن أنا دما باريا انتا يمو كلنا أملاخي بيه زلو مزصحفو زلخو زخر نقسنتي نقيمتان حنا خفدن زيكونه سبكم مهارلو بمبالي بزخونه أبز حلف خفال ناي زتخطاتال صحفي كم زقلت كلكم كابت ناي محيور نابرا ناي سيتحاوبي كقلاقل كبل جنا قالت شعت عامتن كلخو حدا حساب كم زمصاني اتنبيهلكم نيره هو نابرا مسمررني حت الى خطف وسينا نيره بين كم زخير يفلتكن جن نابا بوي
ናብ ሃገረሰብ ብኢደዋኒነይ ክምለስ ደልየ ካብ ገዛ ንግሆ ንትምህርቲ ኢለ ብምውፃእ ኣብ ክንዲ ናብ ቤት ትምህርቲ ሰብ እንዳሓተትኩ ናብ እንዳ ኣውቶቡስ ከድኩልኩም እተን ኣውቶቡሳት ናብ ዓበይቲ ከተማታት እየን ዝኸዳ ነይረን ኣነ ግን ካብ ኣዝያ ንእሽተይ ገጠር እየ መፅየ እታ ዝመጻኹላ ገጠር ኣይኮነን ኣብ ኣስመራ ዝነብር ህዝቢ ኣብ ከባቢና እኳ በቲ ካብ ጽርግያ ዘለዋ ራሕቂ ብዙሕ ዝፈልጣ የብላን ሽምዓደይ እናጠቐስኩ ኣይነተን ኣውቶቡስ ክስቀል ከም ዘለኒ እኳ እንተሓተትኩ ዝምልሰለይ ይኹን ዝተሓባበረኒ ሰብ ኣይረኸብኩን ሙሉእ ረፍዲ ኣብቲ ከባቢ እንዳ ኣውቶቡስ ኮለል ክብል ድሕሪ ምውዓል ከዓ ኣጋፋዱስ ናብ ገዛ ተመለስኩ ልክዕ ኣብ ቤት ትምህርቲ ከም ዝወዓልኩም ሲለ ከዓ ከይተፈለጥኩ ንገዛ ኣተኹ ሰይተሓወቦይ ፍጹም ኣይጠርጠረትን ኩሉ ሰላም ከም ዝነበረን ኣነ ከዓ ክመሃር ከም ዝወዓልኩም ኮይኑ ተሰሚዑዋ ነይሩ ብውሽጠይ ግን ፍርሒ ነይሩኒ ሰባብ ስለ ዝኾነት ኣዝየ ፈሪሐ ነይረ ከይተፈለጥኩ ብሰላም ንገዛይ ምምላሰይ ግን ኣዝየ ሕጉስቲ ኮይነ ንኻልእ መዓልቲ ክሰልጠኒ እናተመነኹ ከዓ ሰላሕ ኢለ ከም ወትሩ ናብ ናይ ስራሕ ገዛይ ሓለፍኩ ናይታ መዓልቲ ድሕሪ ቀትሪ ስርሐይ ካልስታት ምሕጻብ ነይሩ በተን ገና ልምሉማት ናይ ህፃናት ኣጻብዕተይ ናይቶም ዓበይቲ ደቂ ሓወበይ ካልስታት ክሓጽብ ድፊእ ይብል ንሱ ጥራሕ ኣይኮነን ብድሕሪኡ እውን ቦጥ ክወርድ ላምባ እውን ከምፅእ ነይሩኒ ካብ ትምህርቲ መልሲ ዘይተኣደነ ናይ ገዛ ዕዮታት እዩ ዝጸንሐኒ ገለገሊኡ ብዕድመይ ክገብሮ ዘይግባኣኒ ከቢድ ስራሕ እዩ ነይሩ ኮይኑ ግን ኣይክእሎን እንተኢለ ክወርደኒ ዝኽእል ማህረምትን ጸርፍን ስለ ዝግንዘብ ጠኒነ እየ ዝኣትዎ ኣብቲ ገዛ ዝቕመጡ ካልኦት ቆልዑ ውራይ ትምህርቶም ክገብሩ እዩ ዝንገሮም ነይሩ ኣብቲ ገዛ ኩሎም ደቂ ሓወቦይ ተሸለምቲ ብልጫ እየ ንሳቶም ብቕድሚት ኣነ ከዓ ብድሕሪት ኣብ ጭራ ተርታ ክንስራዕ ልሙድ ነይሩ ዘይርስዓኒ ሓደ እዋን ንምሳሕ ተቐሪብና ሰይተሓወቦይ ንኩሎም ደቃ ምስ ዓበዩ እንታይ ሞያ ክሕዙ ከም ዝደልዩ ትምኒቶም ሓደ ብሓደ ሓተተቶም ገሊኦም ዶክተር ገሊኦም ፓይለት እናበሉ ዘርዘሩላ ተራይ በፂሑ እቲ ዕድል ምስ ተዋህበኒ ነቲ ክኾኖ ዝደሊ ናይ ነርስ ሞያ ካብ ኣፈይ ከውፅኦ እናተቐረብኩ ሓደ ካብቶም ደቂ ሓወቦይ ቀዲሙኒ እዚኣ ደኣ ኣድግንድያ ሰራሕተኛ ገዛ እያ ክትከውን በሎሞ ኩሎም ዋሕ ኢሎም ሰሓቑ ሕርቕ በልኩ ነቲ ከምኡ ዝበለ ወዲ ሓወቦይ ተንሲኤ ካሃድሞ ደልየ ነይረ ግን ዘራይ ትኾነሉ ወላዲትን ኣጆኻ ዝብልዎ ኣሕዋት ስለ ዝነበርዎ ስምዒተይ ተቖጻጺረ ብፍርሒ ተዋሒጠ ትንበልኩ ኣብ ዝቕጽል መዓልቲ ንቤት ትምህርቲ ምስ ከድኩ ግን ሕማቕ ዜና ጸናሐኒ ቅድሚኡ ዝነበረ መዓልቲ ኣበይ ከም ዝነበርኩ ተሓቲተ መልሲ ስለ ዘይነበረኒ ብመምህረይ ስድራ ክጽውዕ ተኣዘዝኩ ኣእዳወይ ቆራዕራዕ ዓበልክወን ኣብ ክፍሊ እናተማሃርና ነቲ ጉዳይ ሰይተሓወቦይ ምስ ፈለጠት እንታይ ክትገብረኒ ከም እትኽእል እናሓሰብኩ ሃንደበት ኣብ ዝነበርክዎ ኣብቲ ናይ ቤት ትምህርቲ ክፍሊ ኣብ ቅድሚ ተምሃሮን መምህርን ብሰንኪ ኣብ ውሽጠይ ዝሓደረኒ ፍርሒ ከም ገለ ከይተፈለጠኒ ሽንቲ መለቐኒ እቶም ምሳይ ኮፍ ኢሎም ዝነበሩ ሸይና ፎ እናበሉ ካብ ጥቓይ ክርሕቁ ከለዉ ሕፍር በልኩ ኩሎም ተምሃሮ ድማ ሰሓቑኒ ነዚ ኩሉ ሽዳን ሰሓቕን ተምሃሮ ተፃዊረ ንገዛ ምስ ተመለስኩ ግን ነገር ኣይቀርዓየን ንሰይተሓወቦይ ስድራ ክፀውዖ ከም ዝተባሃልኩ ብኸመይ ክገልጸላ ኢለ ብጣዕሚ እናተጨነቕኩ ንሳ ግን ብሸውዓተ ቀርና ተቐቢላ እቱ ከይበልኩ ከይተመሳሕኩ ክንብርከኽ ኣዘዘትኒ መን ከም ዝነገራ እናተገረምኩ ሰላሕ ኢለ ቦርሳይ ቀሚጠ ኣእዳወይ ንላዕሊ ገይረ ተንበርክኽኩ ሰይተሓወቦይ ካብ ክሽነ ከመይ ዝበለ ናይ ገዓት መኾስ ሒዛ መፀት ሃንደበት ከዓ ዓይኒ የብለይ ስኒ የብለይ ክትቅጥቅጠኒ ጀመረት ቀጥቂጣ ምስ ፀገበትኒ ከዓ ትማሊ ኣብ እዋን ትምህርቲ ኣበይ ከም ዝነበርኩ ደጋጊማ ሓተተትኒ ኣብ ኣፍ ደገ ቤት ትምህርቲ ነይረ ማዕጾ ተዓፅዩ ዶንጌ ንገዛ ከይምለስ ከዓ ፈሪሐኪ በልክዋ ንሳ ግን ክንዲ ተሃድእ ወረክ ሓሶታ ይገድድ እናበለት እንደገና ተሳህለትኒ ትንፋስከ ከይሓለፈት ሓቂ ንገርኒ ሎሚ ኣይገድፈክን እናበለት እውን ፈከረትለይ ሽዑ ብዛዕባ ናይ ትማሊ ምስጢረይ ሙሉእ ብሙሉእ ከም ዝፈለጠት ርግፀኛ ኾንኩ ዝነበረትኒ ኣማራፂት ሓቂ ምዝራብያ ነይራ ኣቦይ ናፊቐ ንዓድና ክምለስ ደልየ በልክዋ በቃ ፀጊብኪ
ክንዲ ተማሃሪ ተኸደኒ ርገጺ ዝተባሃልክስ ናብ ሃገረሰብ ተመኒኺ እናበለት መመሊሳ ኣባትራው ደቐትለይ ኣውያትና ኣውያት ገበርክዎ ጎረቤት ተኣከበ ኣደይ ግደይ ጎረቤትና ናብ ኣደይ ቅርብ ኢለን መዓዝ ከምዚ ክትገብርያ ኮይነ ነጊረኪ ኣነስ ኣብ ሕማቕ ከይትወድቕ ክትመኽርያ እንዳኣለ ነጊረኪ ኢለን ንሰይቲ ሓወቦይ ከም ትረጋጋእ ገበረኣ ንዓይ ከዓ ካብቲ ወዲቐዮ ዝነበርኩ ባይታ ሓፍ ኣቢለን ሓቆፋን እሞ ሓቀይ ትማሊ ኣብ ዕዳጋ ሓሙስ ርኤኪ በላኒ ብትሑት ድምፀይ እናተነኽነኽኩ ኣቦይ ናፊቐ ደቂ ዓድና ናፊቐዮም ትምህርቲ ይትረፈኒ በልክወን ክትመሃር እባ ኣቦኹም ምስ ኣረገኮ ንስኺ ኢኺ ተስፍኡ ክትመሃር ኢሉ እንዲሰዲዱኪ ዕድልኪ ክትጥቀመሉ ኣለኪ ናፍቆት ክትርስዕ እየ እኺ ድሓር ከዓ ትምህርቲ ምስ ተዓፅወ ንኽረምቲ ንወስደኪ ድሕሪ ሕጂ ከምኡ ኣይግበርን እዩ ነዴኺ ኣጉሂኽያ ኢኺ ኪደ ሕጂ ገጽ ክትሓፀብ ኢለን ካብታ ተኹላ ሰይተሓወቦይ ክኽወል ገላገላኒ